ሰላም ክቡራትን ክቡራንን ተኸታተልቲ መደብና፣ ከመይ ቀኒኹም? ንዓመታት ኣብ ተዋጋኢ ሰራዊት ዝነበረን ድሕሪ ናይ 10 ግዜ መውጋእቲ ኣብ መወዳእታ ሓንቲ እግሩ በጃ ኤርትራ ንዝወፈየን ብድሕሪኡ እውን ኣብ ደጀን ብምዃን ቃልሱ ኣብ ምምጻእ ናጽነት ዝቐጸለን ገዲም ተጋዳላይ፣ ኣብ ተዋጋኢ ሰራዊት ኣብ ዝነበረሉ እዋን፣ ብፍላይ ኣብ መወዳእታ 70ታት ከምኡውን መጀመርያ 80ታት ንዝነበረ ኩነታት ቃልሱ ኣብ ሜዳ ዝድህስስ ክልተ ክፋላት ምቕራብና ዝዝከር እዩ። ገዲም ተጋዳላይ ስንኩል የማነ መንግስቲ ኣድሓኖም ሎሚ መቐጸልታን መዛዘምን ናይቲ ዘካየድናዮ ቃለ መሕትት ኣብ እነቕርቦ ሳልሳይን መወዳእታን ክፋል ብዛዕባ ገድሉን ንመንእሰያት ዝብሎ ለበዋን ክህልዎ እዩ። ክሳብ ፍጻመ ትሕዝቶና ክትከታተሉና ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ እዚ ኤፍረም ግደ። ሰናይ ምክትታል። ብድሕሪ እዚ ብዙሕ ካልእ ማእከላይ መጥቃዕትታት ነይሩ፣ ግን እቲ ዝዓበየ ናይ ናደው እዩ መጺኡ ሽዑ። እወ። ተዘይተጋጊ ኸዓ ኣብቲ ከባቢ እቲ ኢኻ ትህረም ዘለኻ 88 እሞ፣ እስከ ከመይ ነይሩ? ናደው ተሳተፍካ ዶ? ናደው እንታይ ነይሩ መስለካ? ክትርሳዕ ዘይደልያ፣ ክትዝከር ዝደልያ ኣዝያ ጸላዊት ዝኾነት መጥቃዕቲ ነይራ። ከመይ ኣብ ወርሒ 12 1987 ከፊላዊ ግንባር ናቕፋ ተጠቒዑ ነይሩ ብኸፊል። እዚ ከመይ እዩ? ኣብ ገለ ኣብ ሚድያ ተናኺፎማ ነይሮም። ሓደ ብጋዜጣ፣ ሓደ ኸዓ ብገለ እታ ቦጦሎኒ ብዘይሰኣኒ ትብል ዝክር ተኾንካ ተናኺፎማ፣ ግን ኣይገለጽዎን ነቲ ሕመረት ናይቲ። ኣነ ሕጂ ልዕሊኦም ክገልጾ ኢለ ኣይኮንኩን ዝዛረብ ዘለኹ፣ ግን ክግለጽ ዝግብኦ እቲ ሕመረት ናይቲ መጥቃዕቲ ዓወት እዩ። ምናልባት ሕጂ ነናይ ውልቅኻ ጥራሕ እንድሕሪ ከመይ፣ ኣነ ከም ተራ፣ ከም ተጋዳላይ ኣትየ ተጋዳላይ ትገብሮ ገይረ ክወጽእ እኽእል እየ ውግእ ዋላ ሓንቲ። እዚኣ ግን እንታይ መስለካ? መንጎ ክልተ ብሬን ኣብ ግንባር ናቕፋ ኣብ 87 ወርሒ 12 እዩ። መንጎ ክልተ ብሬን ምልእቲ ቦጦሎኒ ጫማ ኣብ ኢዳ ሒዛ ኣውፂኣ። ጫማ ኣውፂኣ ኣብ ኢዳ ሒዛቶ። በዘን መንጎ ክልተ ብሬን ሶሊኻ ወሪዳ። ወሪዳ መንጎ ግሎብን ሪጎለን ዝበሃል ቦታ ወሪዳ። ታሕቲ ምስ ወረደት ከኣ ናይ ሻለቃ መምርያ ኣሎ። ካብኡ ክትእለ ከኣ እሱ ካብ ቅድሚኡ ፈንጂ ስለ ዘለዎ ከምዚ ኢላ ከኣ ንጎቦ ተጠውያ ነቲ ሻለቃ መምርያ ብድሕሪት ከይዳ ኮሚታንግ ደይባ እዛ ቦጦሎኒ። ኮሚታንግ ናይ ብርጌድ መምርያ እዩ። ንዑ ከተጥቅዓ። መሊሳ ከኣ ካልእ ቦጦሎኒ ነቲ ናይ ሻለቃ መምርያ ረጊጽናዮ ዝሓለፍና ንዑ ከተጥቅዕ ከኣ ካልእ ቦጦሎኒ ከኣ ብድሕረና። ሕጂ እዚኣ ድምጻ ተሰሚዑ። ቁሩብ ጨርባሕባሕ ኢላ ድምጺ ንሰምዕ ኣለና ኢለን ሓቢረን። ተኹሲ ጀሚሩ። እቲ ደይብናዮ ዘለና ጎቦ 14.5 ኣርባዕተ ታንከር ነይረኖ። 14.5 ተኹሲ ቶክ ከብል ክጅምር ብእምባ ኢዳ ብሕቑኡ ተደሲቑ በቃ ኣብኡ ከሎ ተማሪኹ። እዘን ኣርባዕተ ታንኪ ሞተር ከተስኣ ክጅምራ ውትፍ ስለ ዝበልናየን ሞተር ከይተስኣ ሓንቲ ስለ ዘይገብራ እቲ መራሕ ብርጌድ ጸዲፉ ከይዱ ብጸድፊ ሸለው ኢሉ። ኣብኡ ዘይርስዓኒ ሓደ ታንከኛ ወሪዱ ብሕንቆ ተጣማጢሙ ምስ ሓደ መራሕ ጋንታ ተጣማጢሙ ብሕንቆ ሸምበለል ተባሂሎም መፍለይ ተሳኢንዎም ሸምበለል ተባሂሎም ሸምበለል ተባሂሎም ድሓር ኣልጊብካ ብጥበብ ኣብ ከብዱ ኣልጊብካ ብረት ሕርስ ኣቢሎሞ ነቲ መሓራይ ዛዕ ኢሉ ወዲቑ። እተን ኣርባዕተ ታንኪ ራን እንዳበላ ብሃለዋ ተማሪኸን። እዛ መጥቃዕቲ እዚኣ ሕጂ ኣነ ነቲ ስራሕ ኣይኮንኩን ዘድንቕ። ሓደ እቶም ነዚ ዘጽንዑ ስለያ ዘድንቖም ኩሉ ግዜ ነዞም ስለያ ዘድንቕ። ንሕና ብኡ ክንብገስ ኮለና እታ ቀዳመይቲ እታ ቦጦሎኒ ክትብገስ ኮላ ኣብ እቲ ተሓልበብ፣ እቲ ተሓልበብ እንድያ ኩሉ ግዜ መድሕን ናይ ግንባር ናቕፋ። እቲ ተሓልበብ መስርዕ ናይ ስለያ ኮፍ ኢላ ነይራ። ካብኡ ሓንቲ ጋንታ ከይዳታ ካባና ካብታ ቦጦሎኒ ከይዳ ተኺላ ኮፍ ኢላ ብኣ። ኣብ ግንባር ናቕፋ ቶግ እንተኢላ ዝገበራ ገይረን ኣብኣ እየን ሰብ ኮፍ ዘብላ ቢትወደድ ሓልቦም። መድሕን ናይቲ ግንባር እያ። ድሮ ሓደ ኮሎኔል ዝተሓዝ ሒዙ ክመጽእ እታ ጋንታ ኣብኣ ጸኒሓ ኣትርፍ ኣቢላቶ ተፍየ። እታ ጋንታ ክትከይድ ኮላ ንተሓልበብ ናብቲ ግንባር ንበዓል ተኣማመን፣ ንበዓል ፊደልፐ፣ ንበዓል ገለ፣ ንበዓል ጨጓር ታባ መግብን ማይን ደብጽሓ 30 ዝኾና ኣእዱግ ሒዘን ብለይቲ ብቐትሪ ስለ ዝኽሸፋ ብለይቲ ከብጽሓ ጸኒሐን እንዳተመልሳ ብድሕራ ኣትየን ነዛ ጋንታ እንዳኸደት። ኣሎ እቲ መራሕ ጋንታ ብህይወት ክሳብ ሕጂ። ሕጂ ተጸግዑ ኢልዎም ኣብ ትግራብ ሽጉሽጉ ኢሎም ተጸጊዖም። ኣብኡ ማዕሪኡ ምስ በጽሓ እተን ኣምሓራን እተን ኣእዱግን ሓንቲ ካላሽን ሸጠጥ ኣቢሎም ተኩሶም። እዘን ኣእዱግ ህድማ፣ እተን ኣምሓራ ህድማ፣ ኩሎም ህድማ ገይሮም መንገዲ ከፊቶምሎም ዕርብ ኢሎም ከይዶም ክሳብ ከምዚ ገይሮም ሓሊፎም። እዚ ሕጂ ወጋሕታ ምስ ኮነ ኩሉ እቲ ግንባር ፈሪሱ ግምዕ ኢሉ፣ እዚ ኩሉ ፈንጂ ዓመታት ዝተተኽለ ኣብኡ ዝተኣከበ ፈንጂ ናህናን ናይ ጸላእን፣ ንናደው ከመይ ክስታይ ኮይኑ ክሳብ እምባ እቲ ቀደም 79 ከድናዮ ዝበልኩኻ 16 መዓልትን ለይትን ተዋጊእና ዝበጻሕናዮ ቦታ ሰዓት 10 ረፋድ በጺሕናዮ። ግምዕ ኢሉ እቲ ግንባር ፈሪሱ። እዚ ግንባር ፈሪሱ፣ እዚ ኩሉ ፈንጂ ዘለዎ ግንባር ሕጂ ምስ ፈንጁ፣ ምስ ደናጉሉ ንናደው ኣይተረግጸን። ናደው ብኡ ክትኣቱ ክንደይ ሰብ ፈንጂ ምተረፈ። እታ መጥቃዕቲ እቲ ኣዝያ ወሳኒት መጥቃዕቲ እያ ነይራ። ወሳኒት በሪ ዝኸፈተት ንግንባር ናቕፋ ንምፍራስ ዓቢ ሓገዝ ዝነበራ መጥቃዕቲ እያ ነይራ። ኣብ መጥቃዕቲ ባረንቱ ይኹን ኣብ ወፍሪ ባሕሪ ነጋሽ ቅድሚ ናደው ምክያዱ እውን እወ። ዓቢ ስርሒት ተኻይዱ እሞ ዳርጋ ኩለን ኣሃዱታት ናይ ህዝባዊ ግንባር እውን ተሳቲፈን ናቕፋ ኢና። ዳርጋ ኩሉ እዩ ተሳቲፉ። ሕጂ ክፍለ ሰራዊትና ሓደ ብርጌድ ተሳቲፉ። እቲ ናህና ብርጌድ ኣይተሳተፈን። ክፍለ ሰራዊት 70 ብጎላጉል ስለ ዝነበርና ንሕና ክሳብ ተመጢጥና ክሳብ ግንባር ናቕፋ ሒዝናዮ። ኩሉ ብኡ ዝነበረ ወፂኡ ከይዱ እቲ ብርጌዳት ክፍለ ሰራዊታት። ኣብኡ ዝክረልካ፣ በዓል ተኣመን ጨጓር ታባ ጸረ መጥቃዕቲ ጌርና በቲ እቲ ባረንቱ ምዝላቕ ዝተገብረሉ ግዜ ነዚአን ሒዝና ኮሚታንጊ ክንቅጽል ኣብ ኮሚታንጊ ንምቕጻል ከቢድ ነይሩ። ኮሚታንጊ በሪኽ ቦታ እዩ። ሕጂ ከምኡ ብዙሓት ኣሃዱታት ሽዑ መራሕ ጋንታ እየ ዘለኹ። ዘዝኸዳ ኣይሰለጠንን። ኣብ መደብ ንዓይ ተዋሂባ፣ ኣነ ኸኣ እዚኣ ኣይደግማን እየ። ምኽንያቱ ክመውት እየ ክተርፍ እየ እምበር ብኣ ከይደስ ዝዕወተላ የብለይን። ክርእየን ጸኒሐ እተን ቅድመይ ዝነበራ ኣሃዱታት። ስለዚ ኣነ ካልእ ናተይ ሜላ ክፈጥር ኣለኒ ኢለ በታ ዝኸድኣ ምኻድ ገዲፈ ብጎኒ ተጠውየ ብድሕሪት ክኣቱ ኢለ ሓሲበ። ከምዚ ኢለ እንዳኸድኩ ሓሙሽተ ሰብ ሒዘ እኸይድ፣ ሃንደፍ ሃንደፍ እንዳበልኩ እኸይድ፣ እኸይድ፣ እኸይድ። ኮታሲ ተፈንቲተ እዮም ቁሩብ ነዞም ብጾተይ እውን። በጺሐ፣ እታ ኩርናዕ በጺሐ፣ ጥውይ ክብል ኣንጎሎ፣ ከምዚ በዓቲ እያ። ፈሪሑ ድዩ ካብቲ ድፋዕ ወሪዱ፣ ዋላ ዋርድያ ደይና ኣውፂኦንኦ ኣምሓራይ ሓደ ኣብኣ ጸንሓኒ። ኣብኣ ጸኒሐ ሕጂ ጥውይ ክብል ከምዚኣ ኢለ፣ ሻምብቆ ብረት ኣብዛ ሕምብርተይ ትኽል ኣብላ። ኣብ ሕምብርተይ ተኺልዋ ኣይሰንበድኩን፣ ኣይተዳሃልኩን። በዛ የማነይቲ ኢደይ F1 ሒዘ ነይረ፣ ቡምባ F1 ደይተፈትሐት። በዛ ጸጋመይቲ ኢደይ ከኣ ሬድዮ ሒዘ ዘለኹ። ሕጂ በዛ F1 ገይረ ኣብኡ ከለኹ ከይፈነኹ እቲ ቡምባ። በዛ ጸጋመይቲ ኢደይ ከኣ ነታ ሻምብቆ ካብ ሕምብርተይ ጣዕ ኣቢለ ኣልየ ሃሪመያ ከምዚ ገይረ። በስተ ሕጂ እዚ ኣምሓራይ ስሒብዋ። ሓንቲ ስጉምቲ ከኣ ምልስ ኢለ። ስሒብዋ ነዛ ቃታ ኣጋጣሚ ኣብ መጅሙዕ ሒዝዋ ጸኒሑ ስሒብዋ። ካብቶም ብድሕረይ ዝመጹ ዝነበሩ ንሓደ ዳርጋ ኩለን ኣብ ነብሱ ኣትየን ዝልሓጥ ኢሉ ወዲቑ ተሰዊኡ። ካብ ሕምብርተይ ዝኸደት ሻምብቆሲ ነዚ ወዲ ዝልሓጥ ኣቢላ ኣትሪፋቶ። ኣብኣ ተሰዊኡ እሱ፣ እዛ ኣምሓራይ ንዓ ተስእ ተበልናዮ ብድድ ኢሉ መጺና። ተስእ ንዓ እንተበልናዮ ብድድ ኢሉ መጺና። ተሓተትናዮ ብዙሕ ሓድሽ ሓበሬታ ዘለዎ፣ ሓድሽ ሓይሊ ካብ ቁርደድ ዝመጸ ምዃኑ፣ ገለ ገለ ምዃኑ፣ ገለ ስክስታይ ምስ ኣበልና፣ ሓደ ካብቶም ሓሙሽተ ገይረ፣ ሓደ ተሰዊኡ፣ ሓደ ካብኦም ገይረ ንድሕሪት ሰዲደዮ። ምኽንያቱ ሓበሬታ ኣለዎ። ንዑ ቀቲልና ንረኽቦ መኽሰብ የብልናን። ሕንሕነ ጠግ መበልናዮ ሽዑ ግን ትርጉም የብሉን። ካብኡ ንኺድ በል በዚኣ ሕጂ ተኸሺፍና ኸዓ ድምፂ ናይ ተኻላሽን ምስ ሰምዓ መዓት ቡምባ ከዝንባ ጀሚረን በቲ ፀድፊ። ፈሊጠን እየን ሕጂ ንኺድ ጥራሕ በዚኣ ንውፃእ ኢልና ወፂና በፂሕና ኣብ ድፋዕ። ኣብ ድፋዕ በፂሕና ቡምባ ኢድ ደርቢና ክንሰግር እንዳበልና ግብረ መልሲ ሂበን ድፍን ድፍን ኣቢለናና። ቡምባ ኢድ ግብረ መልሲ ሂበን። ፀዲፍና እዚ ኩሉ ፋሒኹና ዝደየብናዮ ኣንከራሪና ወሪድናዮ። ሸለውለው ኢልና ፀዲፍና። ካብኡ ተሃሪመ ኣነ ብዚኣተይ እቶም ካልእ ናበይ ከም ዘበሉ ይርኢኹምን። በቃ ፀዲፎም እዮም፣ ቅድመይ ፀዲፎም ከይዶም። ብልዕለይ ዝተረፈ የለን። ሕጂ ዝገብራ ኣይነበረንን፣ ኣማራፂ ኣይነበረንን። ነዛ ስረይ ቅድድ ኣቢለያ። በዝን በዝን ቀዲደ ሰዓብ ዝብፅሐያ። ነታ ሓንቲ ቶርኒኬ ተኣሲርያ ኣብዚኣተይ። ነታ ሓንቲ ንፃል ከዓ ነዛ እግረይ ጀኒነላ። ኣብኡ ረድኤ ሃሰስ ተበልኩ ረድኤ ደይ የላ ምሳይ። ወዲቓ ካብ ኢደይ። እንዳተፃናፀንኩ ሃሰስ እንዳበልኩ እንዳንፈሓኩ እንዳንፈሓኩ ኣብኣ ተመሊሰ ኣብታ ድፋዕ። ኣብኣ ሽሽ ትብል ሰንካ ኣለዉ እንዳበላ ስቕ ኢሎም ቡምባ ድርብያ። ኣብኣ ፀኒሓትኒ ረድያ ልዕል ኣቢለ ፅግዕ ኢለ ኣብ በዓቲ ርዱእን ተሃሪመ ኣለኹ ኢለዮም መፂኦምኒ ብኣ ኣትዮም ኣፍሪሶማ እታ ግንባር። እዚ ናይ መን ኢኻ ትብሎ እዩ። ቅድሚ እዛ ዓንተቦ ዝገለፅኩልካ መጥቃዕቲ ቅድሚያ እዩ፣ ብ85 እዩ። ናይ 85 እዩ እዚ። እዋ። ብድሕሪኡ ወፍሪ ባሕሪ ነጋሽ መፂኡ ካብ ሕክምና ምልስ ምስ በልኩ እዩ። ሻሙናይ ወራር ማለት እዩ። ሰሜናዊ ምብራቕ ሳሕል ተመሊስና። መሪር እዩ ነይሩ፣ ከቢድ። ብዝኾነ ተሓሊፉ፣ ተመኪቱ። 15 ታንኪ ብድፋዕ ፈንጢሰን፣ ፈንጢሰንኦ ዘይፈልጣ ቀብርኦት በፂሐን። ኣብ ድፋዕ እንዳተዋጋእና ከለና ድሕረና ከይደን፣ ሳብ ድስዕበን ስኢነን ሰራዊት ጥራሕ ዕገትዎ ተባሂሉ ዓጊትናዮ ገጥ ኣቢልና፣ ደሓር ተመሊሰን ነቲ ድፋዕ ብድሕሪት ክሃርሞ ጀሚረን። ብሓንቲ ቦታ ታባ ሰማይ ብድሕሪት ስለ ዝሃርማ፣ ብኣ ቁሩብ ብድሕሪት ምስ ተሃርሙ ከፊቶምለን፣ ብኣ ወፂአን ከዓ ነቲ ኣፍሪሰንኦ ነቲ ግንባር። ብኣ ወፂአን ላዕሊ ድሕሪት ወፂአን ዳርጋ ንቀይሕ መሬት ገፀን መሊሶም ብኡ ኮይኖም ዓጊቶመን። ኣብኡ እዚ ኩሉ ተገይሩ ኣብ ሳልስቲ ረዳት ኣኻኺብካ ገለ ተገይሩ ፀላኢ ተጨፍጭፉ ተመሊሱ። ዳሕራይ ካልኣይ ገፅ ከዓ ልክዕ ከምኣ ክደግማ መውፅኢ ይብሉን ሰሜናዊ ምብራቕ ሳሕል። እቲ ግንባር ተሽከርከርቲ ዝወፃሉ ቦታ የለን፣ ብዘይካ ብክልተ ቦታ፣ ወይ ብኣልጊን ወይ ከዓ ብሽግለት ብኔው። ካልእ ተሽከርካሪ ዝሓልፈሉ ቦታ የለን። ኣፃድፍ እዩ። ሕጂ ከምዚ ኢሉ፣ ከምኣ ክደግማ እየን ተባሂሉ ካልኣይ ገፅ ኦራል ምልእቲ መፅያ ፈንጂ ርጭን ሓዲሮም ወሳብ ፍርቂ ለይቲ ኣልጌንታ ሩባ ኣልጌን። ድሕሪ ፍርቂ ለይቲ በዚ መፅዩ ዘይበሃል ውሕጅ፣ ዋላ ደበና ደይ ትርእየሉ፣ ገለ ደይ ትርእየሉ ውሕጅ እዩ ዝመፅእ ብኡ። ሃደም ደም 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 ባብለ ውሕጅ መፅዩ ነዚ ፈንጂ ተተሰኪሙ ዕርብ ኔው ክሳብ መሃይመት ሓሊፉ ትኮስ ነይሩ። ይም ምብል ለይቲ። እዚአን ርኢ ሓዲረንኦ ነዚ ኩሉ፣ ኦይ፣ ከሲረን እየን ሻዕብያ ኢለን። ታንኪ ሩሎ ዘለዋ ብቅድሚት ኣምሪሐን፣ ከምዚ ደግዳጊ ናይ ፅርግያ፣ ከምኡ ዓይነት ፈታሺ ታንኪ ዘለዋ፣ ፈታሺ ፈንጂ ዘለዋ ኣምሪሐን መፅአን። ኣብኣ ምስ በፅሓ ሽምም ኣይትብልን እዛ ታንኪ። ሽምም ሽም በቃ ሻምብቆ ጥራሕ ከምዚኣ ኢላ ተሪፋ። ልኩት ነዛ ቦታ ካብኣ ብየማን ብፀጋም መሕለፊ ይብላን። ፈንጂ ድዩ ሃሪምዋ? ኖ፣ ኖ፣ እዚ ሰልሚ። ሰልሚ ውሒጥዋ። ሰልሚ ማይ እንዲ ፀጊቡ። መዓት ውሒጅ ከዶ ሓዲሩ። ካብኡ በቃ በዚኣ እርግጥ ኣቢላታ ብኣ ተዓፅያ። ገጥ ገጥ ኢላ ሰራዊት መፂኡ ዓጊትናዮ። ከምዚኣ ፈሽላ። ሰሜናዊ ምብራቕ ሳሕል ተወዲኣ። ፍለት ናይ ባሕሪ ነጋሽ። መጀመርታ ጀማምርኡ ጉየ ኣርክብ እንዳተባሃለ ነዊሕ እዩ ነይሩ። ምክንያቱ ካብ ደብዓት ኢና ጎይና። ሰብ ኣብ ዘይብሉ እየን ነፈርቲ ወሪደን ብዒላ ጻዕዳ። ከምዚ ኢላ ሓሊፉ። ኣብ ናደው ክንከይድ፣ ምድምሳስ እዚ ናደው ኣብኡ ተሳተፍካ ዶ? እወ፣ ተሳቲፈ። ኣብ ናደው እውን ብናይ ክልተ ጋንታ ቦታ ሴርና ኢና። ብናይ ክልተ ጋንታ ቦታ ሴርና ብርጌድ ሙሉእ ሓሊፉ። ሓሊፉ እኒኦ፣ ኣብቲ ናይ መምርያ ቦታ በዓል ሳይበርያ ራራሕ ትበሃል። ኣብኡ ከይድና ኣብኡ መጥቃዕቲ ጀሚርና። ሕጂ ኩሉ እቲ ኣብቲ ግንባር ዝነበረ ሰራዊት ኣብቲ ጎቦታት ፋሕፋሕ ኢሉ ኩሉ ኣብኡ ከሎ ፋሕፋሕ ኢሉ ብዙሕ ኣይተዋጋእናን። ከይድና ሽዑ ቀጺልናኒ። ንጽባሒቱስ ኣብ ካልኣይ መዓልትስ ብኣድያብ ተጠዊና ነፍዓበት መንገዲ ከረን ዓሪድና ሓዲርና። እቲ ስልቲ ኹናት ረቂቑ ከምቲ ናይ ቀደም ብፊት ንፊት ዘይኮነ ብናይ ጸቢብ ቦታ ሴርካ ትሓልፍ ድሓር ብድሕሪት እዚ መምርያ ተጥቅዕ ከምዚ ስለ ዝተቐየረ እቲ ስልቲ ኹናት ናይ ብሓቂ ዕዉት ነይሩ። ካልእ ሓንቲ ዝረሳዕኹልካ ጀሚል ደይዋ ገለ ዝበሃል ንዓ ንምጥቃዕ ንሕና ኸኣ ብጎና በዚ ብጸጋም ሸነኽ ከምዚ ሃጓፍ ኣሎ መንጎ እዚኣ እታ ጎቦ እንተልያ ከምዚ ሃጓፍ በዚ ኒው ንሓልፍ ንድሕሪት ንጥወ ድሕሪያ ኮይናሲ ንሪኣ ኮታ ጸቕጢ ንምግባር እዩ ንዓ። ሕጂ ንኸምዚ ንጥቀም ንሃጅመላ ቦታ ነይራ እንዳ ህበይ ድብልዋ ኩሉ ግዜ ንኸይድ መስዋእቲ ከፊልናላ ኣይንፈልጥን። ሓሙሽተ ሽዱሽተ ግዜ ኸውን ሃጂምናያ። በቃ መወዳእታስ እንዳ ኣብና ተኽለ ኣውፂእናላ፣ ማጨሎት ኣውፂእናላ። በፂሕካ ጥራሕ ትምለሳ ከምኡ ኣውፂእናላ። ድሓር ድሕሪ ክንደይ ኣዋርሕ ጠጠው ድሕሪ ምባል ተኽሊጥ ክግበር ተባሂሉ ምስ እንዳ 44 ተዘሪቡስ በቦጠሉ ናበይ ናይ ቦጠሉ ከም ዝበፅሓና ፈሊጥና ገለ። ኣሎ ብዙሕ እንድዩ ካብቲ ተሳተፍካዮ ነዊሕ ዓመታት እዩ። እዋ። ዳርጋ ከባቢ 10 ዓመት በፂሑ ኣሎ። ምስቲ ትብሎ ዘለኻ 8 ዓመት እዩ ተዋጋኢ ሰራዊት ኣለኻ ማለት እዩ። ገለ ካብቲ ትዝክሮ ፍጻሜታት ከ እንታይ ኣሎ? ዘይሃስስ። እወ፣ ኣብ 84 መወዳእታ ተኽሊጥ ናይ ክፍለ ሰራዊታት ምቋም ብርጌድ 23 ብርጌድ 44 ተኽሊጥ ቅድሚ ምስ ገበርና ተኽሊጥ ጌርና እስከ ይተሓዋወስና ኮለና ቁሩብ ድንጉይ ኢልና ቀኒና ነርና። ዳሕራይ፣ በብዘለና ከከም ዘለና ከከም ሓይልና ከዓ በቲ ናይ ቀደም ቦታና ጸረ መጥቃዕቲ መጥቃዕቲ ግበሩ ሓደ ሓደ ቦታ ኢሎምና። ኣብቲ ግራት እዩ እዚ ናይ ሓለሾ ዝበሃል ንምብራቕ ሸነኽ ኣብኡ ነጥቅዕ ንሕና በቲ ዝነበርናዮ ቦታ እቶም እንዳ 44 ከዓ በቲ ዝነበርዎ ቦታ መጥቃዕቲ ወስዱ። ሕጂ እዛ ንሕና ነጥቃዕ ዘለና ቦታ ቀደምሲ ዳርጋ እንዳ እምና ተኽለ ኣውፂእና ኣላ ነርና ኣብቲ ናይ 84 እዋን ሸመር ኣድግ ትበሃል ቦታ ንሳ ክትጥቃዕ ንዓ ጸቕጢ ክንገብር ብጎና ብሸነኽ ምብራቓ ሓሊፍና ኒው ገምገም ዓገት በፂሕና ንምለስ። እሳ መሓዝ ምስ ኣበየት ከዓ ቦታና ንምለስ። ከም ዝተደጋጋሚ ግዜ ነጥቃዕ ስለ ዝነበርና መስዋእቲ ከፊልና ኣላ ኣይንፈልጥን ኢና። ዳሕራይ ግን ነዊሕ ስለ ዘዕረፍና እሳተን ብደቂቕ ተዳልየን ኣምሓራ ድልዱል ድፋዕ ሰሪሐን ጽቡቕ ናይ ተኹሲ ሜዳ ጸሪገን ፈንጂን ገለን ገይረን ካብቲ ድልዱል ድፋዕ ብቕድሚት ቡምባኢት ደርበየን ደብፅሓሉ ቦታ ሓንቲ እንዳ ዋርድያ ሰሪሐን። ካብታ እንዳ ዋርድያ ከዓ ቡምባኢት ደርበየን ደብፅሓሉ ቦታ ከዓ ፈንጂ ገይረን። ሕጂ ካብቲ ፈንጂ ክሳብ ድፋዕ ደሎ ቦታ ዋላ ክንዲዚኣ ትኸውን ጸጸር እምኒ ነዛ ርእስኻ ከምዚኣ ጌርካ ትከላኸለላ ደይብላ ገይረን ኮስቲረን ኣጽርየና። ሕጂ መጥቃዕቲ ምስ ተወደብና ሓደ ረዘነ ጨምቢዕ ዝብልዎ ነይሩ ከማይ መራሕ ጋንታ ብሓንሳብ ኢና መራሕቲ ጋንታት ኮይንና። ንሱ፣ እቶ ተባሂሉ ኣቱ ንሱ ኣብ ኣስዋእ እታ እንዳ ዋርድያ ብፅሕ ክብሉ ቡምባኢት ገይረን ድፍን ኣቢለንኦም ደድሳዕበ ደድሳዕበ ብኣ እንዳተሰውአ መቸም እታ ጋንታ ተዳኺማ። ካብኡ ንዓይ እቶ ኢሎምና ኣነ ከዓ ኣቱ ይኣቱ ሰብ ሒዘ ቁሩብ ሒዞም ኣቱ ልክዕ ከምኣ ደግማ ኣብታ እንዳ ዋርድያ ምስ በጻሕኩ። ኣጋጣሚ እዞም ምሳይ ዝነበሩ ተሃሪሞም፣ ኣነ ኣይተሃረምኩን። ኣይተሃረምኩን፣ ግን ተረዲኣትኒ እታ ቦታ መቕተሊት መጻወድያ ምዃና። ከረውረው ኢለ እሊ ይብል። ቁሩብ ከ ዓይኒ ሓጊዙኒ። ዓይኒ እንዳበለ ስለ ዝኸደ ከረውረው ኢለ፣ እታ ኣልየታ ቦታ ገዲፈያ፣ ይሰዳላ ቡምባ፣ ይደግማ ገለ ከምኡ እንዳገበራ፣ ድሓር ኣብኣ ሕጂ መራሕ ሓይሊ ብለኒ ኣሎ ብህይወት ከማን እቲ መራሕ ሓይሊ። ኣብ ዘለኻዮ ኾንካ ተኸላኸል። ካብኣ ክትቅጽል ኢልካ ከይትፍትን ብሓላፍነት ክትሕተት ኢኻ ብለኒ። ተሓተት። ኣብዚ ኮይነ ደኣ ንነብሰይ ክከላኸል ኣይክእልን ኣይኮነን ዶ ነዚኦም ክከላኸል። ሓንቲ ክገብራ ዝኽእል ነገር የለን ብሎ። በቃ እሞ ሓላፍነት ትሕተት ኢኻ። ይተሓተት። ምስ ወደቅኩ ተሓተኒ ኢለ ስቕ ኢለ ስታይ ገይረ ኣይተሰማማዕኩን መቸም። ሰብ ልኢኸ ነቲ መድፋዕ ጅብሬን ጽውዖ። መድፋዕ ጅብሬን ናይታ ጋንታና ንፉዕ ቆልዓ እዩ። ተምሃራይ ቤት ትምህርቲ ሰውራ ነበረ እዩ። ብኸመይ ትልእኹም? ንመን ትልእኽ ማለት እዩ? ተኳሳይ እዩ። ንመን ልኢካሉ? መን እዩ ሓደ መጺኒ፣ ሳምሶም ጸውዕዎ ኢለ፣ እታ ብሬን ገዲፍካያ ንዓ በልዎ ንሳምሶም ኢሉ፣ ንሳ ዓውዓው ትብል ኢኻ። ይጽውዖ፣ ይመጻኒ። ብማዕዶ ማለት እዩ። እወ። መጻኒ፣ የማነ ብለኒ፣ ስማዕ ብሎ፣ ኣቤት። እዚኦም ትሪኦም ዘለኻ እዞም ኩሎም፣ እወ። ወይ ከምኦም ንኹን፣ ወይ ነዚኦም ነውጻዮም ነድሕኖም ብሎ። ሕራይ እሞ እንታይ ክንገብር፣ ንገብሮ ንገረኒ ብለኒ። በቃ ሕራይ እንድሕር ኢልካ ሕራይ እያ፣ ንኺድ ንዓ። ንስኻ ነጸላ ጌርካ ቡምባታት ሕዝ። ኣነ ካላሽን ክሕዝ እየ። እንዳ ጎየና ንስኻ ቡምባ እንዳደርበኻ ኣነ ካላሽን እንዳተኮስኩ፣ እንዳ ጎየና ኣብታ ድፋዕ ንእቶ ኢለዮ። ሕራይ ይብለኒ። ሕራይ፣ እወ ንኺድ። ንኺድ በል ከምዚኣ ጌርና። ንሱ ቡምባ ኢድ እንዳደርበየ ኣነ ንጥይት እንዳተኮስኩ፣ ኣብታ ድፋዕ ንኣቱ። እትው ኢልና ጽግዕ ክንብል ኣብዛ መንደቕ፣ ኣምሓራይ ጠጠው ኢላ ጸኒሓ ኣብኣ። ቡምባ ኢድ ሕቁፍ ተብለኒ። እዚ ቡምባ ትኪ ንብሎ ንሕና። ናይ F1 ጥዑም ትወስድ። እዛ ቡምባ ንዓይ ህርም ኣቢላ ብኣይ ጌራ ናብኡ ከይዳ ዱብ ኢላ ትወድቕ ኮፍ ትብል ዓኪሳ። ካብኡ ገለ ነኺስዋ ኣሎ ኢላ እታ ክርቢት ኣይተተኮሰትን መስለኒ። ካብኡ እዛ ካላሽን ስዕብ ኣቢለ ከምዚ ተገበርኩ፣ ጠቅ ተበልኩ ቂም ትብል። ትኩስ ተምሰይላ እያ። እምቧ። ኣብኡ ዝገብሮ ነገር ኣይነበረን። እዚ ደንጎላ ስፍስፍ ኢለ ደፊኤ ገድፎ። ኣብቲ ጋራ ወዲቑ። እዛ ኣምሓራይ እሱ ግዳ ሃሪምዋ ኮፍ ኢላ ኮፍ ትብል ተኾርሚያ። ንሕና ኸዓ በዚ ኩርሚ ኢልና ኮፍ ንብል። ቁሩብ ምስ ጸናሕና ሕጂ የማነ ብለኒ እዚ ቆልዓ። ኣቤት። እዛ ሞት እምበር ደንጉያ? እወ ደንጉያ። ከነ ደንጉያ ኢና ደሓን፣ እወ ደንጉያ። ሕጂ እንካ ስኻ እዛ ካላሽን ከም በትሪ ጥራሕ ኢኻ ትጥቀመላ ሓዛ። ኣነ ሒዝናያ ኢና ኢለ ብጉያ ከይደ ከምጽኦም እየ ኢለ። ከየውድቖ እየ ንዕኡ ከይልእኽ። ፍርር ኢለ ከይደ ብጉያ ያላ ሒዝናያ ኢና ንዑና ኢለ ሒዘዮም መጽእ ነቶም ኣባላት። ሒዘዮም መጽእ፣ እዚ መጽእ ብታ ድፋዕ፣ ቅልቅል ተበልኩ ብታ ታሽሙ። እታ ኣምሓራይ ኮፍ ኢላ ኣብኣ። ኮፍ ኢላ ከምዚ ገይረ ካላሽን ኣሕልፍ ኣቢለ ጠጋ ኣቢለ ቀቲለያ። ካብኡ እታ ቡምባ ሃስስ ተበልኳ ኮፍ ኢላ ኣብኡ። ኣልዕል ኣቢለ ሰብ ከይሃርማ እሞ ከይትራጸን ከይትፍጀር ተደርበኽዋ ናብቲ ድፋዕ እንጂም ትብል ኣብቲ ድፋዕ ከይዳ። ገለ ነኺሳ ሒዛ ጸኒሓ። በዚኣ ኣልቂቕናያ፣ እንታ ድፋዕ ሒዝናያ፣ ስውኣትና ቀቢርና፣ ውጉኣትና ውጺእና፣ ብሰላም ወጺእና። ብድሕሪ እዚ ምናልባት ናይ ናደው ካብኡ ንናደው ንኸይድ፣ ናደው ከም ዝብለካ በዚ ብሸገ ሸነኽ ኢና ኣቲና ንሕና። ኔው ኒኔው። ሕጂ ብናይ ክልተ ጋንታ ቦታ ሴርና፣ ብርጌድ ሙሉእ ኔው ሳይበርያ ራራሕ ዝበሃል ሓሊፍና፣ ኣብኡ ተኹሲ ምስ ጀመርና፣ እቲ ብቲ ድፋዕ ዝነበረ ጸላኢ ኩሉ ኣብኡ ከሎ ፋሕፋሕ ኢሉ። ካብኡ ንጽባሒቱ ብኣድያብ ተጠዊና ሓዲርና። ኣብ ካልኣይ ለይቲ ብኣድያብ ተጠዊና፣ ነፍዓበትሲ ብደቡባ ተጠዊና ሓዲርና። መንገዲ ከረን በጺሕና ሓዲርና። ኣብኡ ዓሪድና ኣብዛ መን ኢኻ ትብላ እዛ ሓንቲ ቦታ ኣላ። ኣብኡ ኣምሓራ ስቕ ኢለኒ መንገዲ ኸረን ይወፃ፣ ይወፃ። ንሕና ኣብኡ ብኡ ንኸይድ ነፍዓበት ገጽና ኢና ንምርሽ። ዋ፣ የማን ሓልፋና ኣለዋ ብሉኒ። እወ፣ ሓልፋን ርእየና ኣለና። እሞ እንታይ ክንገብር? ንገብረን የለን። ይኸዳ፣ ይኸዳ፣ ንድሕሪት ሓሊፈን ከኣ ቁሊሕ ኣይብላኻን እዮም፣ ብድሕሪኻ ተጠውየን። ስቕ ኢለን እየን መንገደን ዝቕጽላ፣ እንቋዕ መሕለፊ ረኸብና ዓይነቱ። ሕጂ እዚ ከምኡ ምስ በዝሐ ምልስ ኢልና ኣብ ሓንቲ ኩጀት 360 ዲግሪ ንዓርድ። የዕርዳ ነዛ ጋንታ። ብኩሉ ሸነኽ። ምብራቕ፣ ምብራብ፣ ሰሜን፣ ደቡብ። ኣትሕዝ ኣብታ ዝባን ናይታ ኩጀት። ኣብኡ ሕጂ ናባና ኣይመጻን እየን፣ ካእተን ኣምሓራ ስቕ ኢለን እየን መንገደን ዝኸዳ። ጎልጎሎ ጎልጎሎ እየን ዝኸዳ እምበር ኣይዲባን እየን። ሕጾት እያ ትበሃል እታ ቦታ፣ እታ ሩባ ሕጾት። ሕጾት ትበሃል። ሕጂ ጸላኢ ካብ ኣፍዓበት ክወጽእ ፍጥጥ ኢሉ መጽእ፣ ፍጥጥ እንታይ ክብለካ? እተን ማካይንሲ ሓጺነን ኣይትሪኦም ብዘይካ ሰብ፣ ተጠፍጢፍወን ሰብ፣ ከምዚ ሃመማ ነቢ ኣብ ገረብ ዝጥፍጠፍ፣ ልክዕ ከምኡ ተጠፍጢፍወን ይመጻ። ነዚ መድፍዕ ሕጂ ሞራል ክኾኖ ኢለ፣ እታ ኣርቢጂ ነዊሕ እያ ዓጢቐያ፣ ፈልጣ እያ ጽቡቅ ገይረ። ኣብ እሞ እታ ኣርቢጂ ለምንጥል ኣቢለ፣ ተተኮስኩ፣ ኣብ ማኪና ትዓልብ። ኣብ ማኪና ዓሊባ ፓክ ምስ በለ እዛ ማኪና፣ እዚ ወዲ ምጥል ኣብለኒ ካብዚ ክሳደይ። ፓክ ኢሉ መንጢሉኒ፣ ይትኩስ ኣብ ማኪና፣ ይትኩስ ኣብ ማኪና፣ ይትኩስ ኣብ ማኪና። ሰለስተ ቡምባ ኣከታቲሉ ኣብ ማኪና ኣዕሊቡ፣ ኣርባዕተ ማኪና ምስ ኣቃጸልናለን፣ እታ መንገዲ ገዲፈና፣ ጽርግያ ገዲፎም ብሸነኽ የማን ወጻ ካብ ጽርግያ ከዳ። ታንክታተን ገለ መሊአን ዓጠምጠም እንዳበላ። ዝኾነ ኩሉ ተሽከርካሪ ዳርጋ ኣብኡ ደናጉላ ተዓጊቱ ተሪፉ እዩ። መዓት ደናጉላ እዩ ዘሎ እቲ ቦታ ግና እዩ። ገለ ውሱናት እንተ ክልተ ሰለስተ ታንኪ ሰጊረን እንተኾይነን እምበር ዳርጋ ዝሰገረ የለን። ከምዚ ኢለን ኣብኣ ኣትሪፍናየን። ሓንቲ ሞስኮቪች ብጥይት ብብሬን ሓዊ እንዳገበርዋ እንዳሃረምናያ ጥሒሳትና ኣብኣ ሓሊፋ። ንመን ከም ዝሓዘት እንድዕላ ኣዲኣ። በቲ ዘይ መንገዲ ክትከዶ ስለ ዘይትኽእል ትኒዋ። በዛ ቦታ ጥሕስ ቢላ ፍንጥስ ቢላ ከይዳ ሓሊፋ። ካብኡ ከቃጽላ ምስ ጀመራ ዘዘሊልና ከይድና ነዳዲ ገለመለ ከቃጽላ ጀሚረን። ከድና ህጁም ኣቲና ጠፋፊእናዮ። ሓደ ሞታ ኣለቃ ካራኸረና። ካራኸረና ገለ 10 ዝኾና ሰብ ሒዙ ካራኸር፣ ካራኸር። እንታይ ኣዲ እዩ ዝካራኸር? ዘይሃድም ከም ሰው ኢልና በል ንብል መቸም ኣውዲቕናያ፣ ወዲእናየን ንኹለን። እተን ሒዝወን ዝነበረ ኣቢልና ንዑ ቀቲልናዮ። እንተሪእና 430 ኣብኡ ተዓሺጉ ናብ ዘብሎ ስኢኑ፣ መኸዲ ስኢኑ ጠጠው ኢሉ። እንታይ እዩ? ሰብ ሕጂ ነዚአን ከቃጽል እዩ ዝከራኸር ነይሩ። ናይ 130 ቡምባ መድፍዕ ዝሓዛ ማካይን። ክንደይ ብዝሐን? ተጎታቲ እዩ፣ ዓቢ ኣርባዕተ። ኣርባዕተ። እወ፣ ተጎታቲ እዩ እቲ 130። ሕጂ ነዚ ከቃጽል እዩ ዕግሽግሽ ትብል ነይሩ። ተርእየና ደሓር ከምዚ፣ ዋዕ፣ ሓቁ እንዲ ደኣ እዚ መሓራይ ደኣ። እዚ እንዲ ነብሱ ምግባር ኣብይዎ ደኣ በል ክብል ዝጸንሐ ንሞት ኣለቃ እዩ። ኣውዲቕናዮ፣ ማሪኽናዮ ነቲ ንብረት ከምዚ ተረኺቡ ኣሎ፣ ኣብዚኣ ሰብ ስደዱሉ ኢልና። ቀጺልና ንቕድሚት፣ ንቕድሚት ቀጺልና። ካብኡ ንመሳሓሊት ገጽና ቀጺልና ኣብቲ ጎቦታት ናይ በዓል ዕጨ ደብራይ ክንቅርም ቀኒና። ካብኡ ንመሳሓሊት፣ መሳሓሊት ቀኒና ንገንፈሎም፣ ኣብ ገንፈሎም እውን ተዋጊእና። ዕለት 4 ወርሒ 5፣ ወርሒ 4 ዕለት 5፣ ዕለት 5 ወርሒ 4 መጥቃዕቲ ብገንፈሎም ተኻይዱ። ኣይሰለጠን። ናብቲ ኣፍ ጸባብ ምስ በጻሕና፣ 60 ታንኪ ፍጥጥ ኢለን ዓጊተናና ናብ ነብሎ ኣይነበረን ተመሊስና። ዳሕራይ ዕለት 11 ወርሒ 5 ብንዮ ሰራዊት የብሉን ተባሂሉ፣ ብንዮ ብኣጀርበብ ብዋዝንተ ተጠዊና፣ ብጫፍ ናይ መንሳዕ ብኡ ወሪድካ ሓሊብ መንተል ንጸጋም ገዲፍካ ንኸረን ንምእታው ተመዲቡ፣ ብኡ መጥቃዕቲ ክንገብር ከኣ ከይድና። ከድና ሽዑ እዛ ዕለት 11 ወርሒ 5 ንሕና ሓይልና፣ ካብቲ ቀዳማይ ድፋዕ ትሰብር ኮይና ድፋዕ ሴርና ሓንቲ ሓይሊ ካብ የማንና ነይራ፣ ክልተ ሓይሊ፣ ሓንቲ ሓይሊ ናህና ምስተን ዝኣትዋ ክልተ ቦጦሎኒ ኣትየን ትኽ ኢሎም ንባምቢ ክኣትዉ ጫፍ ከረን ማለት እዩ። ተመዲቡ፣ ሕጂ ንሕና ስራሕና ወዲእና፣ ብየማንና ዝነበረ ቁሩብ ተሪፍዎ ኣይወደአን። የማነ ናበይ ደኣ ትቕጽል? ገለ ግበር እምበር እቲ የማንካ ዘሎ ገለ ብለኒ መራሕ በጠለኒ። ዋዕ እንገለ ብሎ ብድሕሪት ደይበበት መደይብየን ኣብኡ ብደናጉላ ጭፍጭፍ ኣቢልናየን ነቲ ድፋዕ ዓጊተንዎ ዝጸንሓ። ብደናጉላ ጨፍጪፍና ኣውጺእናየን ካብቲ ድፋዕ። እዚአን ሒዝና ንባምቢ ንቕጽል። እታ ዝኸደት ሓይሊ ናይ ቦጦሎኒ ናብ ባምቢ ዝኸደት፣ ባምቢ ክበጽሕ እቲ መራሕ ሓይሊ ስዋዕ እሞ ተካኢ የማነ እቶ ናብኣ በሃል ኣቱ። ኣብኣ ከኣ እቶ ኣነ ከኣ ፈንጂ ካልዕል ተብለኒ ንዓይ ካብኣ። ኣብኣ ታሪኽ ውትድርና ተወዲኣ በዚኣ። ፈንጂያ ተሰንክለካ ማለት እዩ። እወ። የማነይቲ እግርኻ። የማነይቲ እግረይ፣ ጸጋመይቲ እግረይ እውን ከቢድ ተሃሪመ። እቲ ጸጋማይ እግረይ እውን ዳርጋ ደየሎ እዩ። እዚ ሕጂ እሱ እዩ ሓፍ ኮፍ ምባል ተኸልኣኒ ዘሎ ሕጂ። የማነይቲ ካበይ ተቖሪጻ ሽዑ? ካብ ብርኪ ድያ ልዕሊ ብርኪ? ትሕቲ ብርኪ። ካብዚ እንድያ ተቖሪጻ። ባቃ ካብ ዓካር ዓካሪተ እያ ተቖሪጻ ታሕቲ። ካብኡ ግን ላዕሊ በጺሓ ኣብዚ ልዕሊ ፈርስ ዳንጋይ ጫፍ። ካብኡ ቆሪጾማ እቲ ዓጽሚ፣ እቲ ስጋ ተላሒጹ ዓጽሚ ጥራሕ ተሪፉ ስለ ዝነበረ ክለግብ ዘይክእል ስጋ እዩ ተሪፉ። ተላሒጹ ስልክዕ ከምዚ ቃንጫ ልሒጽካ ትበልዖ። ከምኡ እዩ ኮይኑ ነይሩ ጀብጀብ ኢሉ። ስለዚ ኣብ መወዳእታ ካብ ከባቢ ብርኪ ቆሪጾማ ማለት እዩ። ካብኣ እወ ትሕቲ ብርኪ ውርድ ኢሎም ቆሪጾማ። ሕጂ ብምንታይ ብባምቡላ ዲኻ ትኸይድ? እወ። ባምቡላ እዩ። ብድሕሪኡ እቲ ናይ ምውጋእ ዕድል የለን ማለት እዩ። እወ፣ ናይ ምውጋእ ካብ ዕድል ኲናት፣ ተወዲኣ። ናይ 78 ኣትሒዝካ ኸዓ ዳርጋ ኣዕረፍካን በዛ ክትነግረና ዝጸናሕካ ዕረፍቲ ይነበረን። ዳርጋ ኩሉ እቲ ፍሉጥ ዝበሃል፣ መበል 10 ግዜ መጓእቲ እያ እዛ እግረይ ተቖሪጻ። ኣብ ዓስረይቲ ኢኻ ስንክልና ኣጓኒፍካ ማለት እዩ ፈንጂ። ኣዝዩ ብዙሕ ኲናት ኢኻ ተሳቲፍካ። እወ፣ ሓኪም፣ እወ፣ ኣብ መወዳእታ ኢኻ ኣቢልካ። ብድሕሪኡ እቲ ሃገራዊ ቃልስኻ ብኸመይ መልክዕ ቀጸለ? ብድሕሪኡ፣ ኣነ እኳ፣ ኣነ ባቃ ወኒ ነይሩኒ፣ ክርሕቕ ጥራሕ ደልየ ካብ ሰራዊት። ክርሕቕ ኣለኒ። ሕጂ ኣብዚ ኮይነስ ክሓምም ኣይኮንኩን 10 ግዜ። ወይ ነብሰይ ከጥፍእ ወይ ከዓ ሕማቕ ኩነታት እየ ነይረ ብጣዕሚ። ሕጂ ክርሕቕ ጥራሕ ኣለኒ። ርሒቐ ዝመሃረሉ ዕድል ጥራሕ ክረክብ ኣለኒ። ሕጂ ታሪኽ ውግእ ተወዲኡ እዩ ኣብ ምባል በጺሐ። ኣብ ወዲ ምነይ ጓት መራሕ ብርጌድ ኣብዚኣ ኮፈል ኣይትኸይድን ኢኻ ኢልኒ ነይሩ። ኖ፣ ኖ፣ ክኸይድ እየ ጥራሕ ኣርሕቐኒ ስደደኒ ኢለ። ከይደ ባዕለይ እየ ከይደ። ኣብዮ። ካብኡ ደጀን ከይደ ሓላፊ ናይ መኽዘን ስንቂ በረፍ ተመዲበ። ካብ በረፍ ተሰነ፣ ካብኡ ካብ ተሰነ እቲ እንዳ ስንቂ ፋሕፋሕ ምስ በለ ናጽነት ኮይኑ እንዳ ኢራ ኣቲና። ኣብ እንዳ ኢራ ክንደይ ጸኒሕካ? እንዳ ኢራ ክሳብ ዝፈርስ፣ እንዳ ኢራ ክሳብ 2006 ጸኒሐ ኣብኡ። 2006 እንዳ ኢራ ምስ ፈረሰ ኣይተመደብኩን፣ ክሳብ ሕጂ ኮፍ ኢለ እየ ዘለኹ። ድሕሪ ናጽነት ህይወት ቀጺሉ እዩ፣ ኣቲኻ ኢኻ። እዋ። ምስ ህዝብኻ ተሓዊስካ ኢኻ፣ ናጽነት መጺኡ እዩ። ሓደ ካብቶም ናጽነት ዘምጽኡ ሓርበኛታት ኮንካ ኣቲኻ፣ ብድሕሪኡ ኸኣ ህይወት ናይ ሓዳር ቅጽል እዩ እሞ፣ ኩነታት ሓዳርካ ከመይ ይመስል? ኣቐዲምካ ተመርዒኻ ዲኻ ኣብ ሜዳ ወይስ ብድሕሪኡ ኢኻ? ተመርዕየ ነይረ። ኣቐዲመ ተመርዕየ ነይረ። ግን ኣብ 90 ተሰዊኣ እሳ። መን ትበሃል? ዕሪፍና ናይ 89 ዕርፍቲ። ንዓ መኽንየ ግንባር መጽእ ነይረ። ምስ ብጾተይ ተራኺበ፣ ምስ ኣህደይ ተራኺበ፣ ገለመለ ገለ ሒዘያ ንደጀን ከይደ ይዕርፍ ነይረ። መን ትበሃል ስውእቲ ብጸይትኻ? ኣልማዝ ተስማርያም ትበሃል። ኣብ ፈንቅል ተሰዊኣ? ኖ፣ ኖ፣ ኣብ ፈንቅል ኣይኮነትን። ኣብ ርእሲ ዓዲ ተሰዊኣ፣ እዚ ናይ 90። ኣብ ርእሲ ዓዲ። ድሕሪ ስርሒት ፈንቅል ማለት እዩ። በቃ ሽዑታት እዩ። ብድሕሪኡ ሓዳር ጌርካ ኢኻ ማለት እዩ። ድሕሪኡ ኣስመራ ምስ ኣተኹ እየ ተመርዕየ። ኣስመራ ምስ ኣተኹ ምስዛ ትሪኣ ተመርዕየ። መዓስ? ኣብ 92። 92 ኣደይ ቀቢጻ እያ ነይራ፣ ዋላ ስውኣት ከይተነግሮ ከሎ። ኣሕዋተይ ብህይወት ከም ዘየለዉ ምሳይ ድወጹ ፈሊጣ እያ ዳርጋ ኣረጋጊጻ። ምኽንያቱ ተጋደሉ ኣሕዋት ነይሮምኻ ድዮም? እወ። ክልተ ነይሮም ብድሕረይ ዝወፁ፣ ክልቲኦም ተሰዊኦም። መነ መን ይበሃሉ? ጠዓመ መንግስ፣ ገነት መንግስ ዝበሃሉ። መዓስ መዓስ ተሰዊኦም? ጠዓመ እታ ዓንተ ወድዕለልኩኻ ናይ ቀዳማይ ወራር መወዳእታ ዓላ ነይረን ዘዕረፋ ብርጌዳት ኢለካ። እንዳ 51 ዓንሰባ ወሪዶም ኣብ ደቂ ሻሒ ኣጣፊኦም ኢለካ ምሽ? ኣብኣ ተሰዊኡ ብታ ናይ ደቂ ሻሒ። ኣብ ወርሒ እዩ ተሰዊኡ፣ ወርሒ ከማን ኣይመልአን። ካብ ገዝኡ ካብ ዝወፅእ ሲ ምልሻ እዩ ዓጢቑ ነይሩ። ኣብቶም ምልሻ ዝነበሩ ከለዉ ናብ ብርጌድ 51፣ ብርጌድ 58 ናብ ክልቲኤን ናብ ዓላ ፋሕፋሕ ኣቢሎሞም እቶም ኣብቲ ከባቢ ዝነበሩ። በቃ ኣብኣ ተሰዊኡ ብዛ ዝብለካ ዘለኹ ቦታ ኣይደንጉየን። እታ ሓንቲ ካምቦድያ እያ። ሕጂ፣ ታሪኽ እዩ ናታ ብጣዕሚ። እቲ ዓንተቦ ዘዕለልኩኻ ተወጊኤ ኣብ ዒላ በርዕድ ኢለካ ምሽ? ሕጂ ንሕና ተወጊእና ክንወርድ ከለና፣ ንሳተን ካብ ምስተን ቀዳሞት ክውዝዓ፣ ኣብ ኣፍዓበት ናብዚ ግንባር ገንፈሎም ክውዝዓ፣ ኣብ ኣፍዓበት ሰለስተ መዓልቲ ጸኒሕና ነይርና፣ ክሳብቲ ቦታታት ክሳብ ዘዳልውልና ንሕክምና ዝኸውን ገለ። ሕጂ ኣብኣ ርእየያ፣ ርእየያ ነዛ ሓብተይ ይሕባእ፣ ይርእያ ይሕባእ፣ ይርእያ ይሕባእ። ምኽንያቱ ሕማቕ እየ ነይረ። ጨንዩ እቲ ደመይ ዝኹሉ እዚ ዝሓጽበላ ኣይረኸብኩን። ምስ ደመይ እየ ነይረ፣ ዝኹሉ ነብሰይ ደም ብደም ነቒጹ፣ ነብሰይ ገንቢ እንዳጨነኹ እየ ዝኸይድ ነይረ። ከምዚ ኢለ ከለኹ እንተሪኣትኒ ክትጋደል ኣይትኽእልን እያ ኢለ። ብጣዕሚ እያ ትፈትወኒ። መዕበያ እያ ነይራ። ኣዝያ ፈታዊት እያ ነይራ። ሕጂ ከምዚ ኢለ እንተሪአ ክትደሃል እያ እዛ ቆልዓ። ክረኣያ የብለይን ኢለ ሰለስተ መዓልቲ ተኸዊለያ ካብኡ ከይድና። ሰኒ ግንባረን ከይደን ተወዚዐን ናኻ ንሕክምናና ከይድና። ዳሕራይ ካብ ዝተበግሶ ናይ ናቕፋ ዝበልኩኻ ከኣ እሳ ናቕፋ እያ ነይራ። ምስ ብርጌድ 51 ነይራ። ክልቲኦም ኣጋጣሚ ብርጌድ 51 እዮም ነይሮም። ምዕባይን ምንኣስን እዮም ከኣ እሶም። ሕጂ እንዳ ዝበልኩኻ፣ ደፋፊአን ከቃጽልኦ ጀሚረን፣ ቢተን ምስ ኣቃጸለለን ዝበልኩኻ፣ ኣብ ጸግዒ ተጸግዑ ኢሎምና፣ ጸጊዕና ኢና ነይርና፣ ናይ ዓራስ ሓርማዝ። ካብኡ ያላ ድሕን ተባሂሉ ዘዘሊልና ምስ ከድና፣ ምስ ኣድሓናየን ኣብኣ ጠጠው በሉ ኢሎምና፣ ነቶም ካብ ግንባር ሰሜን ኣብ ራእሲ ሓልዲ መጻና። ካብኡ ከይትቕጽሉ ኢሎምና፣ እቶም እንዳ ናይቲ ግንባር ዝነበረ ኣሃዱታት ይቕጽላ ደድሕሪ ጸላኢ። ሕጂ ክቕጽሉ ብርጌድ 51 ተሰሪዖም ክኸዱ ብጽርግያ፣ ኣብ መስርዕ ከኣ ርእየ፣ ኣብ ደረት ጽርግያ ኮይነ። ኣብ መስርዕ ርእየያ ስቕ ኢለ፣ ኣብ ግዜ ኹናት ሓብተይ ኢሉ ገለመለ ከይብሉኒ፣ ስቕ ኢለ ከብደይ ሓፍሓፍ እንዳበለኒ እዩ። ከይዳ። ከይዳ ልክዕ መንገዲ ሰዓት ካብኣ ከይዳ፣ እንዳ ቱርኪ ትበሃል ኣሎ። መንገዲ ሰዓት ካብ ሓራስ ሓርማዝ፣ እታ እንዳ ቱርኪ ክትበጽሕ፣ ጸላኢ ኣርኪቦም ኣብኣ ተጋጢሞም ኣብኣ ተሰዊኣ። ሓዳር ከመይ ኣሎ? ህይወት ከመይ ኣሎ? ሓዳር ብጣዕሚ ደቅኻ? ጽቡቕ። ኣነ ሓዳረይ ጽቡቕ እዩ። ኣርባዕተ ቆልዑ ወሊደ። ደቀይ ፍቑራት እዮም ብጣዕሚ። ፍቓድ ወለዶም መሊኦም ዝኸዱ ትሑታት፣ ምስ ከባቢኦም ተሰማሚዖም ዝኸዱ፣ ዝበልካዮም ዝሰምዑ ትሑታት ቆልዑ እዮም። ምስ በዓልቲ ቤተይ እውን ሰላም እየ። በቃ ሓዳረይ ምዉቕ እዩ። ጸገም ዝበሃል የብለይን። ኣመሪዕኻ ገለ ዲኻ? ሓንቲ መሪዐ ኣለኹ ብደገ። ኣነ መርዓኽዋን ባዕላ ተመሪዓ ግን ሌላ ጌርና ኣላ። ቦኽረይ። ደቅኻ ኣበይ ኣለዉ? እሳ ደገ ኣላ፣ ኣብ ስዊዘርላንድ ኣላ። ካልእ ኣብዚ ኣለዉ፣ ሕጂ ምሳይ ኣለዉ። እቲ ሓደ ብተሰነ ኣሎ ህንጻ፣ እታ ሓንቲ ምስ ምክልኻል ኣላ ምዕባይ እዚ። ኣብ ኮሌጅ ነይራ፣ ኦዲት ተመዲባ ኣብዚ ቃኘው ኣላ፣ ኣብቲ ሓበሬታን ጎስጓስን። ምስኦም ኦዲት ኣላ ኣብኡ። እዚ ኸኣ ተምሃራይ እዩ። ሕጂ ንሳዋ ከይዱ እዩ። በዚ ኣጋጣሚ እዚ ታሪኽ እዚ ህዝቢ ክፈልጦ ስለ ዘለዎ ፍቓደኛ ኮንካ ኢኻ። በዚ ኣጋጣሚ እዚ ንህዝቢ ብፍላይ ከኣ ንመንእሰይ ተመሓላልፎ መልእኽቲ ምስዚ ታሪኽ ኣተሓሒዝካ። ምኽንያቱ እቲ ኣመጻጽኣ ናይ ኤርትራ ከቢድ እዩ፣ ረዚን መስዋእቲ ተኸፊሉ፣ ኣዝዩ ክትቆጽሮ ዘይከኣል ድኻም ተሓሊፍዎ እዩ እሞ፣ ጽንዓቱ፣ ተወፋይነቱ ኣዝዩ ልዑል እዩ ነይሩ። ምስዚ ኣተሓሒዝካሲ ነቲ መንእሰይ ብፍላይ እንታይ ክትብሎ ትደሊ? ብኡ ክንዛዝም። ናይ ብሓቂ ኣነሲ ኤርትራ ማለት እዚኣ እያ። እዚ ክገልጾ ዝጸናሕኩ ካብኡ ዝበዝሕ ካብኡ ዝበልጽ ታሪኽ ኣሎ መሊኡ ናይ ክንደይ ብጾትና። ስለዚ እዚ ሰብ ኣነ ዋላ ከም ገለ ዕድል ትገብረሎም እምበር ኣለዉ ኣዕሩኽተይ ትፈልጦም ክማረኹ ዝግብኦም ተማዚ ማሪኾም ዝኸዱ ኣብ ሓደ ቦታ ተወጊኡ ተወጊኡ ወዲቑ ተሪፉ። ብጾቱ ገዲፎሞ ከይዶም ኣምሓራ ከዓ ሓሊፎኖ ከይደ ሓሊፎኖ ኣጋጣሚ ድሓር ጸረ መጥቃዕቲ ገይሮም ነተን ኣምሓራ ደፍኦን እሞ በታ ንሱ ዘለዋ መጻ። ወዲቑ እዩ ተሰይሩ፣ ምዕኩልቲ ተሰይሩ። ምስ መጽኦ ትኽኢለን ሓንቲ ክገብር ኣይክእልኒ። ካላሽን ስሕብ ኣቢሉ እጀን ሰጥ ነብሲ እንዳተበላሽ ብለን። እታ ቀዳመይቲ ብረት ኣቐምጥ ኣቢላ ኢዳ ሓፍ ተብል። ናብዚ ሕለፍ ብላ። ትሓልፍ ናብዚ። ድሕራ ትመጽእ ሓንቲ ባዕለን ብረተን ኣቀቀሚጠን ጥራሕ ናብዚ ሓልፋ። ተሃሪሙ ከሎ። ኣቀቀሚጠን ናብዚ ጥራሕ ሓልፋ። ኣቀቀሚጠን 10 ሰብ ማሪኹ። 10 ብረት ኣቐሚጠን 10 እየን ናብ ዝተጸግዐን። ሓንቲ ክገብሮ ትኽእላ፣ ክገብረን ትኽእል የብሉን ንሱ። እሰን ግን ክገብራ ዝኽእላ መሊኡ ነይሩ። ኣርክብ ኢሎመን ሕጂ እቶም ዝኽብክብወን ዝነበሩ። ኣርኪቦም ናብዚኣ ከኣ ኣሎ ገለ ንዑ ኣነ እየ ኢልዎም መጺኦም። ተራእይዎ? እወ። ግሩም። መጺኦም ብጾትና ኣልዒሎም ንዕኡ በእና ሰኪሞም ሰድዎ። ንሕክምና። ንሕክምና። በእና ሰኪሞም ኣርባዕተ ሰብ ንዕኡ ተሰኪሞም እንዳኸዱ ሓደ ካብኣተን ተረዲእዎ፣ እዚ ዝቐተልናዮ እዩ ክጻወተልና ጸኒሑ ኢሉ ክድርብዮ ጥራሕ ደሊ፣ ከውድቖ ሰንደል ኢሉ ከም ዝተዓንቀፈ መሲሉ ሲ ክድርብዮ ጥራሕ ከሳቕዮ ደሊ። ሕጂ ነቲ ዝኽብክቦን ዝነበረ ተጋዳላይ ጠጠው ኣብለኒ ሓንሳብ ኣውርደኒ ከዕርፍ ደልየ ኢልዎ፣ ኣውርድ ኣቢሉ ኣውሪድዎ። ሕጂ ገረብ ቆሪጽካ ሃበኒ ኢልዎ። ገረብ ቆሪጹ ሂብዎ፣ ኮፍ እየ ዝብል እንዳረብረብኩ ኢሉ ከዓ ኮፍ ኢሉ እቲ ባሬላ። እዚ ኣምሓራይ ሰንደል ክብል ከሎ ጀፍ ኣብሎ ብላዕሊ ኮይኑ። ከማ ገይሩ ጽርይ ኣቢልዎ ቦትኡ በጺሑ። እዚኣ እያ ኤርትራ። እዚ ስቕ ኢልካ እዚ ፈንጠርጠር ኣብ ደገ ነዚ ህዝቢ ደሻቕሎ ከምዚ ገይሮም ዶ መንደፍ ዶ ገለመለ ዶ ድብሎ? ስማዕ፣ እዚ ተጋዳላይ እዚ ነዚ ኩሉ ተጻዊሩ ነዚ ደምጸ ህዝባዊ ግንባር እዚ ንህዝባዊ ግንባር ክስዕሩ ኢሎም ዝፍትኑ እንተልዮም ዝሓስቡ እንተልዮም በየን ገጾም፣ በየን ገጾም። ሕጂ ህዝቢ ሲ ክጀጅ ይብሉን ታሪክ ምስኡ እዩ። ኩሉ ከዓ ካብዚ ዝዓቢ ካብዚ ዝበዝሕ እንተዘይኮይኑ ካብዚ ትንእስ ታሪክ ዘለዎ የለን። ኩሉ ተጋዳላይ እንተዝሕተት ነናቱ ኣለዎ፣ ደይተኣደነ ነናቱ። ሕጂ እዚ ታሪክ እዚ ቀሊል ኣይኮነን እሞ እዞም ስቕ ኢሎም ብኸብዶም ተዓሲቦም ሃለውለው ድብሉ ኣብ ልቦም እንተዝምለሱ። ከምኡ እንተኾነ ግን ኤርትራ ዝትንክፋ የለን። ኤርትራ በዚ ዘለቶ ኩነታት ሕጂ እሞ ከዓ ኣዝጊ ክገብር ንኩሉ ነገር ኣቐዲሙ ዝፈልጥ መራሒ እዩ ዘለና። ቀሊል ኣይኮነን ከዓ እዚ። ጸላእትና ባዕሎም ገልጽዎ ኣለዉ። ሕጂ እቶም ቀንዲ ጸላእትና ባዕሎም ገልጽዎ ኣለዉ። የቐንየለይ ተጋዳላይ የማነ ስለቲ ሰፊሕ ሓበሬታኻ፣ ነቲ ታሪኽ እውን ህዝቢ ክፈልጦ ኣለዎ፣ ብፍላይ ከዓ መንእሰያት ክፈልጥዎ ኣለዎ ኢልካ ብፍቓድካ ቃለ መሕትት ብምግባርካ ኣዝየ ዘመስግነካ። ክብረት ሃበለይ። ክብረት ሃብካ ነው፣ ነቐንየለይ። ተገዲስካ ከምዚ ኢልካ መጺኻ ንዓይ ክትሓተኒ ምፍታንካ ብጣዕሚ ክብረት ሃብካ። የቐንየለይ። ክቡራትን ክቡራንን ተኸታተልትና፣ ሓንቲ እግሩ በጃ ሃገርን ናጽነትን ምስ ዝወፈየ ገዲም ተጋዳላይ የማነ መንግስቲ ኣድሓኖም ዘካየድናዮ ኣብ ታሪኽ ዝተመርኮሰ ኣብ ሰለስተ ክፋላት ዘቕረብናልኩም ትሕዝቶ ናይ ቃለ መሕትት ኣብዚ ዛዚምናዮ ኣለና። ሰሰናይ ንኹላትና። ዓወት ንሓፋሽ።